سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا وحبرتات عزيزنا لكم قريبنا لنا نمكتالكم بخبر نعدم ኣብ ኩዕሶ እግሪ ኣቶኪሩ ዝሰርሕ መረብ ሓበሬታ ስፖርት ንሴኔጋላዊ ተጻዋታይ ክለብ ዋትፎርድ እስማዒል ያሳር ዝበለጸ ተጻዋታይ ናይዚ ሰሙን ክብል ረኺቦም ወዲ 22 ዓመት ሳር ዝሓለፈ ቀዳም ክለብ ዋትፎርድ ኣብ ሜዳ ንሊቨርፑል 3 ባዶ ምርታዕ ንሊቨርፑል ድሕሪ 44 ጸወታታት ፈላሚ ናይ ሊግ ስዕረት ኣቕሚሳታ ኣብዚ ምሸት ሊቨርፑል ኣብ 45 ጸወታ ንፈለማ ግዜ ሸቶ ከመዝገበት ክትወጽውን ኣኽኢሎማዮም እስማዒል ያሳር ክለቡ ንሊቨርፑል 3 ባዶ ምርታዕ ነዛ ክለብ ዓርሙሽ ካብ ጽጽቢት ብዙሓት ወጻኢ ብገፊሕ ምርታዕ ፍጹም ከተዕንዋን ከላ ሳር ነዚ ብዋትፎርድ ኣብ ልዕሊ ሊቨርፑል ዝተኻየደ ናይ ዕንወት መስርሕ ከም መሃንድስ ኮይኑ ቀሊስዎም ንመስመር ምክልኻል ሊቨርፑል ዝዕንዋ ክልተ ሸቶታት ብሽሙ ክቆጽር እንከሎ ንሰረፈት ሸቶ ክለቡን ባዕሉ ሃንዲስዎም ኣብ ሰሙን ብመሰረት ሓደ ዝዓበየ መረብ ሓበሬታ ዝረቕሑን ብሉጻት ተጻወቲ ንዱፓን ዛፓታ ብሩኖ ፌርናንደዝ ሰርጅ ጂናብሪ ዝርከቦም ከዋኽብቲ ተጻወቲ ክረቕሑም ክሳር ነዞም ኣብ ዝተረቕሑ ተጻወቲ ንኩሎም በሊጽዩ ብሉጽ ብርዓት ብምጽብራቕ ዝበለጸ ተጻዋታይ ክበሃል ኪኢሎም ዓለም ክለብ ኤሲ ሚላን ስቴፋኖ ፒዮሊ ድሕሪ ጽባሕ ረቡዕ ክለቡ ኤሲ ሚላን አንጻር ጁቬንቱስ ተካይዶ ጸወታ ካብ መዝነት ምስልጣን ክለብ ኤሲ ሚላን ቦሎንቱ ክእልህ ከም ዝኽእል መረብ ሓበሬታ ቱቶ ስፖርት ካብታ ኢጣልያዊት ክለብ ዝረኸበቶ ሓበሬታ ምርኩስ ምግባር ሓቢሮም እዚ ንደገፍቲ ኤሲ ሚላን ዘሰንበደ ሎሚ ኣብ ሰዓታት ቀትሪ ዝወጽእ ሓበሬታ ድሕርቲ ክሮሽያዊ ዳይሬክተር ክለብ ሚላን ዙቦኖሚር ቦባን ምስ ፕሬዚደንት ፈጻሚ ጉዳያት ክለቡ ድሕሪ ዝገበሮ ምርዳእ ካብታ ክለብ ምእላዩ ሚላን ጽባሕ ረቡዕ አንጻር ጁቬ ተካይዶ ናይ ካልኣይ እግር ናይ መልሲ ግጥም ኮፓ ፍርቂ ፍጻሜ ኮፓ ኢጣልያ ይጽበያ ምላው ይፍለጥ እዚ ጸወታ ኣብ ከተማ ቱሪን ኣብ ዝርከብ ብኣሊያንስ ኣሬና ዝጽዋዕ ስታዲየም ክለብ ጁቬ ክካየድ ኣብ ስታዲየም ሳንሲሮ ዝተኻየደ ግጥም ቀዳማይ እግሪ ናይ ዘን ክልተ ክለባት ማዕረ ሓደ ብሓደ ምዝዛሙ ይዝከር ግጥም ሓምሻይ ዙርያ ውድድር ኤፍኤ ካፕ ዓዲ እንግሊዝ ስማል ምሸት ብሓደ ጸወታ ተኻይዱ ምጽዮም ኣብዚ ምሸት ድማ ብኣርቴታ ትዕለም ለንደናዊት ክለብ ኣርሰናል ናብ ስታዲየም ፍራቶን ፓርክ ተጓዒዛ አንጻር ፕሪምየር ሊግ ጽቡቕ ስም ዝነበራን ክለብ ፖርትስማውዝ ያገጢማ ኣብ ጸወታ ኣርሰናል ብሉጽ ብቕዓት ዘንጸባረቐትሉ ምሸት ንቆምቲ ተጻወንታ ከተዕርፎም ያኽኢላ ኣብ ቦታ ሓላ ውልዳት ማርቲነዝ ንሌኖ ተኪዩ ክርአ እንከሎ ኣብ ጥሪ ካብ ክለብ ፍላሚንጎ ብለቓሕ ናብ ኣርሰናል ዝሰገረ ስፓኛዊ ፓብሎ ማሪውን ንቦታ ሙስጣፊ ተኪዩ ኣብ ሜዳ ተራዩ ብዘይካዚ ማቴዮ ጉንዶዚ ጋብርኤል ማርቲኔሊ ኤዲ ኒኬቲያ ጆሽ ዊሎክ ሬስ ኔልሰኑን ምስ ቀዳሞት 11 ክስለፉ እዮም ኪኢሎም እዞም ንስያት ተጻወቲ ድማ ብሉጽ ብቕዓት ምንጽብራቕ ንፖርትስማውዝ ኣብ ሜዳ ክልተ ባዶ ረቲዖማ ሸቶታት ኣርሰናል ናይ 6 ደቂቕ ፍልይ ዝነበረን ኮይነን ሶክራተስ ኣብ መበል 46 ደቂቕ ከምኡውን ኒኬቲያ ኣብ መበል 51 ደቂቕ ዘመዝገበውን ኣብዚ ጸወታ ኣብ ብሉጽ ኣቃውማ ዝርከብ ኣካፋሊ ኣርሰናል ሉቃስ ቶሬራ ብማህረምቲ ኣብ መበል 16 ደቂቕ ካብ ሜዳ ተጸይሩ ክወጽእ ይኽኢሎም ግጥማት ኤፍኤ ካፕ ሎሚ ጽባሕኑን ቀጺሉ ክውዕል እዩ ኣብዚ ናይ ሎም ጸወታ ምስ ንዕዘብ ዌስት ብሮም አንጻር ኒውካስል ሪዲን አንጻር ሼፊልድ ከምኡውን ዓበይቲ ክለባት ቸልሲን ሊቨርፑልን ኣብ ስታዲየም አንፊልድ ጸወተን ከሰላስላይን ጽባሕ ሮሙዕ ድማ ቶተንሃም አንጻር ኖርዊች ሌስተር አንጻር ብሪሚንግሃም ዕውቲ ውድድር ኤፍኤ ካፕ ዝሓለፈ ሰንበት ንኣስቶን ቪላ ረቲዓ ንውድራት ካራባኦ ካፕ ዝዓተረት ማንቸስተር ሲቲ ድማ ናብ ሼፊልድ ወንስቴይ ተጓዒዛ ጸወታ ከተሰላሰለ ሓሙሽ ምሸት ድማ ኤፍኤ ካፕ ሓደ ጸወታ ይከሰላሰል ብኦሊቨር ሾርሻር ትዕለም ዩናይትድ ናብ ስታዲየም ፕራይድ ፓርክ ተጓዒዛ አንጻር ደርቢ ካውንቲ ተካይዶ ጸወታ ተሰሪዕላሎም ኣብ ጸወታ ሓለቓ ጋንታ ዩናይትድ ነበር እንግሊዛዊ ዋይን ሩኒ አንጻር ናይ ቀድም ክለቡ ዘካይዶ ጸወታ ይጽበዩ ምህላውን ብኣግቡ ኣቓልቦ ማዕከና ዜና ሲሒብሎም ዝሓለፈ ቀዳም ፈረንሳዊን ክለባት ኒመስ አንጻር ማርሴይ ኣብ ዘካይዶ ናይ ሊግ ሓደ ጸወታ ሓደ ደጋፊ ህይወቱ ክስእን ተገዲዶም ግጥም ናይ ዘን ክልተ ክለባት ብዓወት ማርሴይ 3-2 ተዛዚሙ እዚ ሰድሪክ ዶበል ዝተባህለ ወዲ 39 ዓመት ደጋፊ ምስ ወዱ ንጸወታ ንምዕዛብ ናብ ስታዲየም ኣትዩ ምንባሩን ናብ ሽምቲ ቤት ኣብ ዘምርሓሉ ብሰንኪ ሃንደበታዊ ወቕዒ ኣብ ከባቢ ሽምቲ ቤት ዝርከብ ኣስካላይ ወዲቖም ቀዳማይ ረድኤት ናይቲ ስታዲየም ነዚ ደጋፊ ቀልጢፎም ብምርዳእ ሕክምናዊ ክንክን ዋላ እኳ እንተገበሩሉ ብህይወት ክሰርር ግን ኣይከኣልን ክለብ ኒመስ ብሞት ናይዚ ህይወቱ ዝሰኣነ ደጋፊያ ተሰማዕ ሓዘን ኣብ ናይ ማሕበራዊ መራኸቢታት ሕሳባ ብምልጣፍ ንስድራ ናይ ዝግዳይ ሰናይ ምንዮታ ገሊጻ ብተወሳኺ ዛ ክለብ ንስድራ ቤት ግዳይ ድሕሪ ዝገበረቶ ምርዳእ ዝመጽእ 21 መጋቢት ኣብ ሜዳ አንጻር ቦርዶ ተካይዶ ጸወታ ንኽብሪ እዚ ደጋፊያ ከተካይዶ ምዃና ገሊጻ
ስፓኛዊ ናይ ክንፊ ተጻዋታይ ክለብ ዋትፎርድ ጀራርድ ዴላፉ ብቀዳም ክለቡ አንጻር ሊቨርፑል ኣብ ዝገጠመትሉ ጸወታ ብዝገጠሙ መጉዳእቲ ነዚ ዓመተ ስፖርት ካብ ጸወታ ክርሕቕ ከም ዝኽእል ካብ ዋትፎርድ ዝተወለኸ ሓበሬታ ገሊጾም። ዴላፉ ኣብ ቡርኩ ብዝገጠሙ ማህረምቲ ናይ ብርኪ መጥባሕቲ ክገብር ክግደድ እዩ። ማህረምቱ ብአንቴሪዮር ክሩሼት ሊጋመንት ዝፍለጥ ማህረምቲ ኣብ መለጋገቦ ብርኪ ዝፍጠር ማህረምቲ እዩ። ኣቐዲሙ ወዲ ጋንቱ ትሮይ ዲኒ እውን ብሰንኪ ተመሳሳሊ ማህረምቲ ካብ ጸወታ ንነዊሕ እዋን ክርሕቕ ተገዲዱ ምንባሩ ዝዝከር ኮይኑ እዚ ሓለቓ ጋንታ ዋትፎርድ ንዴላፉ ሰናይ ዕድል ተመኒሉሎም። ጽቡቕ ዕድል ይግበረሉ ብልክዕ ከቢድ እዩ ኩልና ሰናይ ዕድል ንምንየሉ ኣብቲ ጸወታ ኣብ ዕረፍቱ እውን ኩልና ተጻወቲ ሰናይ ዕድል ተመኒና ኢና እዛ ጸወታ ብስሙ ክንዕወተላ ምዃንና እውን ነጊርና ኢና ብልክዕ ድማ ተዓዊትና ወፂና ብስሙ ዝበልናዮ ኣይዕበርናን ክብል ዲኒ ነቲ ድሕሪ ማህረምቲ ዴላፉ ምስ ስጳኛዊ ዝገበርዎ ዝርርብ ገሊጾም። ግሪካዊ ተኸላኻላይ ክለብ ኣርሰናል ሶክራቲስ ፓፓፓስቶሎስ ኣብታ ለንደናዊት ክለብ ዘሎ ኩነታቱ ከም ዘለዎ ምስ ዝቕጽል ኣብታ ክለብ ከም ዘይቅጽል ኣፍሊጦም። ሶክራቲስ ኣብ ኣርሰናል እኹል ናይ ምስላፍ ሰዓታት ይረክብ ከም ዘየለ ዝፍለጥ ኮይኑ ናይ ቀድም ኣባል ዶርትሙንድ ዝነበረ ዱልዱል ግሪካዊ ተኸላኻሊ ኣብዚ ዓመት ኣብ 19 ናይ ፕሪምየር ሊግ ጸወታታት ጥራይ ክስለፍ ከም ዝኽኣለ ዝዝከር ኮይኑ ኣብ ትሕቲ ኣርቴታ ብዙሕ ይምረጽ የለን። ኣብዚ ሕጂ እዋን ምርጫ ኣርቴታ ብራዚላዊ ዴቪድ ሉዊስ ምስ ጀርመናዊ ሽኮድራን ሙስጣፍ እዮም ዘለዉ። ኮንትራት ሶክራቲስ ኣብ ኣርሰናል ክሳብ 2021 እዩ። ኮንትራተይ ንዓመት ክጸንሕ ኣብዛ ክለብ ሕጉስ ከም ምስ ዘይከውን ብኣሰልጣኒ ምስ ዘይምረጽ ግን ብዛዕባ ኮንትራት ኣይግደስኒ ክብል ሶክራቲስ ቀጺሉ ንዓይ ገንዘብ ብዙሕ ኣገዳሲ ይኮነን ኣብዛ ክለብ ሕጉስ ምዃንን ምስ ደቂ ጋንታይ ሕጉስ ምዃንን እዩ እንተዘይ ኮይኑ ግን መንገዲ ምቕያሪ ክብል ኣብ ኣርሰናል ጻንሕቱ ኣብ ቀራና መንገዲ ምህላው ገሊጾም። ትማሊ ክለቡ ኣርሰናል ንፖርትስማውዝ ኣብ ዝረታዓትሉ ምሸት ሶክራቲስ ንቐዳሚት ሸቶ ክለቡ ከመዝግብ ክኢሉ እዮም። ኣሰልጣኒ ክለብ ማንቸስተር ሲቲ ፔፕ ጓርዲዮላ ኣጥቃዒ ክለቡ ኣርጀንቲናዊ ሰርጂዮ አጉዌሮ ኣብ ጽባሕ ዝካየድ ግጥም ኤፍኤ ካፕ ካብ ማህረምቲ ሓዊድሉ ምህላውን ኣብ ግጥም ደርቢ ከተማ ማንቸስተር አንጻር መቀናቕንቶም ማን ዩናይትድን ክጥቀመሉ ምዃኑ ሓቢሩሎም። አጉዌሮ ክለቡ ማን ሲቲ ብሰንበት አንጻር ኣስቶን ቪላ ኣብ ዘካየደቶ ናይ ፍጻሜ ግጥም ካራባኦ ካፕ ማህረምቲ ገጢሞ ነይሮም። እወ ሓዊዩ ድልው ኣሎ ክብል ጓርዲዮላ ብዛዕባ ምስላፍ አጉዌሮ ንዝቐረበሉ ሕቶ መሊሱሉ። ብዘይካዚ ጓርዲዮላ ኣብዚ ናይ ጽባሕ ጸወታ ኣጥቃዒ ክለቡ ጀርመናዊ ሊሮይ ሳነ ከም ዘይስለፍ ሓቢሮም። ሳነ ኣብ መጀመርያ ናይዚ ዓመት ክለቡ አንጻር ሊቨርፑል ኣብ ዘካየደቶ ናይ ኮሚኒቲ ሺልድ ጸወታ እዩ ከቢድ ማህረምቲ ገጢሞ ክሳብ ሕጂ ኣብ ሜዳ ክርአ ተጸጊሙ ዘሎ። እንተኾነ ግን እዚ ኮኸብ ናይ ክንፊ ኣጥቃዒ ናብ ልምምድ ተመሊሱ ምህላው ይፍለጥ። ኣብ ጸወታ ተኸላኻሊ ማንቸስተር ሲቲ ኤሜሪክ ላፖርተ ብማህሰይቲ ዝኾነ ተራ ዘይህልዎ ተጻወታ እዩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን